ኣሸድግ፣ ኣሸድግ ብብዳውየት፣ ብቋንቋ ብዳውየት ኣሸድግ ትሽዓተ ማለት እዩ። ዳር ኣሸድግ ኣሕዋት ይኮኑ። ኣሸድግ ኣሕዋት እያ። ኤርትራ ትበሃል ትሽዓተ ብሄራት ኣለዋ። እዘን ትሽዓተ ብሄራት ከዓ ኣሕዋት እዮም። ኣቦኦም ሓደ፣ ኣዲኦም ሓደ፣ መሬቶም ሓደ፣ ገዝኦም ሓደ፣ መደቀሲኦም ሓደ፣ ምግቦም ሓደ ንብል፣ ንብል ዘይኮነሲ ብግብሪ ቃል መይትናላ ኣብ ሓንቲ ጉድጓድ ተቀቢርና፣ መይትና ብሓንቲ ጉድጓድ ተቀቢርና፣ ብሓንቲ ኣንሶላ ተገኒድና፣ ኣሸድግ ይሓሞም ሰባት ከማን ኣይስእኑን እዮም። ኣሸድግ ከዋክብቲ ከውነ ክላይ ብሰማ ኣሸድግ መሬት ትሽዓተ ብሄራት እየን። ብዳውየት። እንታይ ማለት ትሽዓተ ብሄራት ከምዚ ናይ ሓንቲ ገዛ ትሽዓተ ዓንዲ ዘለዋ ገይረ እየ ዝገልጾ። ንሶም እቲ ሓደ እንተዘየለስ እታ ገዛ የላን ማለት እዩ። ሕጂ ትሽዓተ ኤርትራ ሲ ብትሽዓተ ብሄራት እያ ቆይማ ዘላ። ሕጂ ሲ ነንሕድና ንፋቐር፣ ነንሕድና ንፋቶ፣ ነንሕድና ብሃገርና ንሓስብ። እቲ ከምዚ ንዓዱ ዝሓስብ ጥራይ እዩ ትሽዓተ ብሄር እዩ ዘለና። ጽቡቕ ሕቶ እዩ፣ ብጣዕሚ ጽቡቕ። ኣሮን ሳልሕ፣ እቲ ኣነ ዘድንቐካ መጀመርያ፣ ብፍላይ ከዓ እቶም ቅድመኻ ኮይኖም እምበር ኣብቲ ስነ ጥበብ፣ ኣብ ደርፊ ትገብሮ ደርፊታትካ ብጣዕሚ ኣነ ይከታተሎ እየ። ካብቶም መንእሰያት ንፉዓት፣ ንፉዕ መንእሰይ፣ ካብቶም ኣያታቱ ውርሻ ሒዙ ዝኸይድ ዘሎ መንእሰይ፣ ንመጻኢ ተስፋ ዘሎ ኢለ ኣነ ቅድሚ ሕጂ ናይ ብሓቂ እቲ የድንቐካ እየ ሓደ። ቅድሚ ሕጂ ተራኺብና ከምዚኣ ይህን ኢልና ኣዕሊልና ስለ ዘይንፈልጦ ሕጂ ኣጋጣሚ ከምዚኣ ዝበልካዮ ተራኺብና ኣለና እሞ እቲ ሓሳብ ዘምጸኻዮ ናይ ትሽዓተ ኢልካ ኣንቂልካዮ ዘለኻ፣ እቲ ቻነልካ ናይ ብሓቂ እቲ ዘሐጉስ እዩ፣ ደስ ዝብል እዩ። ህዝቢ ኤርትራ ከዓ ከምዚኣ ንፈልጦ ካብ ገድሊ ኣትሒዙ ክሳብ ዘለና ግዜ ካብ ትሽዓተ ምሕረት ንሓደ ኣደ ተወልዶም ብሽም ክፈላለኻ ሽም ጥራይ ዝፈልዮ እምበር ብስኒትን ፍቕርን ዝነብር ህዝቢ እዩ። ዘይናቱ ዘይደሊ፣ ምስ ጎረቤቱ ብሰላምን ፍቕርን ዝነብር ዝደሊ፣ እንደገና ከዓ ብናቱ ክህብ ዘይደሊ፣ ዘይናቱ ከዓ ክወስድ ዘይደሊ ህዝቢ እዩ። እንደገና ካብ ናቱ እንተመፂኡ ከዓ፣ ክእመፅ እንተመፂኡ ከዓ ከም፣ እንታይ ከም ትብሉ፣ ንህቢ ወሪዱ ንፀላእቱ ይጭፍጭፍ ከም ምዃኑ፣ ኣነ ከዓ ካብኦም ውላዶም ምዃኑ ከዓ ይኮርዓኒ፣ ደስ ክብለኒ። ናይ ብሓቂ። ክሳብ ሕጂ ኣብ ሓንጎለይ የለን። ብዘይ ቀልዓለም። ስለምንታይ? ኣነ እቲ ሕቶካ ከባድ እያ። ሰብካ ሕጂ ኣብ ሓሶት የንብረና ነብር ኩሉ ግዜ። ኣብ ሓሶት ሲ ጅግና ካ፣ ኣብ ሓሶት ያኒ ዓሌትካ ጽሩይ ይከውን። ኣብ ሓሶት ሲ ንስካ ሃብታም ትከውን። ኣብ ሓሶት ከማካ ድህብ ሰብ የለን። ዝኾነ ትምክሕቲ ኣብ ሓሶት እዩ። ኣማን እንተመጺእካ ሲ ኣማን ትግረ እንታይ ይብሉ ምስላ ናይ ትግረ ኣሎ። ማውዒካ ጥዒን ውደ ኣባይካ ወፈታይካ ግል ትፈርግ ይብሎ። ማውዒካ ጥዒን እንታይ? ሓንቲ ንእሽታ ውያ ዝግበር። ፈታውካን ጸላኢካ ከትፈልጥ ንእሽተይ ውራይ ናይ ኣውያት። ቀዳማይ ዝመጸካ ሰብሲ ፈታውካ እዮም ይበሃል ዘረባ ኣሎ። ብኩሎም ቋንቋታት ወላ ናይ ግቢ ትግሬ ጥምቲ እያ። ትግሬ ከማን እያ፣ ንሕበነን እያ። ኤርትራዊ ቋንቋ እዩ፣ ቋንቋ እዩ። ስለዚ እዚ ኣነ ወዲ ኣነ ብዳውየት እየ፣ ብዳውየት እወክል ንብዳውየት ኢለ እመውት እየ። ሞት ከም ሞት ኣነ ማለት ነገር የለን። ኣነ ትሽዓተ ብሄራት ናተይ እየ ንብል ካብ ጫፍ ናብ ጫፍ። እንታይ ይቀርብ? ተመከየ ከምዚ ኣነ ብዳውየት ኢለ ኣይፈልጥን ኣይብልን ከኣ። እዚ ህዝቢ እዚ፣ ኣብ ዝኾነ ነገር ክትሪኦ ከለኻ ግርም እዩ ዝብለካ። ማለት ከምዚ ናትና ፍቕሪ፣ ናትና ምክብባር፣ ናይ ህዝብና ምክብባር፣ ናይ ህዝብና ፍቕሪ ሲ ኣብ ዝኾነ ዓለም ደሊኻ ኣይትረኽቦን ኢኻ። ከምኡ ሲ ዘሎ የለን። ሕጂ፣ ኣነ ብጣዕሚ እዩ ናይ ህዝቢ ኤርትራ ነንሕድሕዱ ዝከባበሩ ብጣዕሚ እዩ ዝገርመኒ። ኣምላኽ ከኣ ረቢ ከኣ ይቐጽለልና ይመልኣልና ጥራይ እየ። ህዝቢ ሲ ተሓቋቒፉ ዝነብር ብሕማቕ ብጽቡቕ ሽግር ራህዋ ተከባቢሩ ተሓቋቒፉ፣ ይነብር ህዝቢ እምበር፣ እቲ ህዝቢ ሲ ምስቲ ዘጓነፉ ሕማቕ ነገር እንተጓኒፉ ይሓሚ፣ ጽቡቕ ነገር እንተረኪቡ ዝሕጎስ ወይ ዝውድስ ኣይኮነን። ሓደ እዩ። ሕማቕ እንተመጺኡ መርሓባ፣ ጽቡቕ እንተመጺኡ መርሓባ ዝብል ህዝቢ እዩ። ኣነ ናተይ ርእይቶ ከማ፣ ኣነ ባዕለይ ከማ ኣለኹ፣ ህዝቢ ከ ከማይ እዩ። ኣብዚ ዘሎ ህዝቢ ናይ ኤርትራ ውሽጥን ወጻኢ ሓደ እዩ። ኣብ ገድሊ ጥራይ ዘይኮነስ፣ ኣነ መጀመርያ ቅድሚ ገድሊ ምኻደይ ከባቢና ዝነበረ እቲ መበቆል ሰውራ እንደገና ካብ 60ታት ኣትሒዙ እቲ ተጋደልቲ መጺኦም ናይ ኣማ ማለት እዩ። ኣብኡ ከባቢ ስለ ዝነበረ ንሕና ዋላ እቲ ኣምር ናይ ትምህርቲ ገለኻ እቲ ገጠር ስለ ዝነበረ ብዙሕ እንተዘይነበረና ከማን ሓፈሻዊ ኤርትራ እንታይ ናበይ ካበይ ዝኸይድ ንፈልጦ ስለ ዘይነበርና ኸዓ እቲ ካብ ገድሊ ካብ ዝጋደል ክሳብ ሕጂ ኣብ ሓንጎለይ እተን ከም ብሄራት ከም መሰል ከም ሽም እዩ እምበር ኣነ እተን ትሽዓተ ብሄራት ሓደ ዓደይ ተወልዶም ኮይኑ ይስማኒ። ሓንቲ ማልተ ከማን ፈልዮም ከማን ኣይፈልጥን እየ። እንደገና ካብቲ ሕብረተሰብ ንሕና እቲ ባህሊ ዝነበረ ዘሎና እቲ መንእሰይ ኣብ ባይተ ዘለና ከማን ሓንቲ ማልተ ከማን በዛቡ ተዛሪብና ኣይንፈልጥን ኢና። እንደገና ከም ኣሕዋት ከም ሓደ ቤተሰብ እዩ ዝኸይድ። ክሳብ ሕጂ እቲ ትብሎም ዘለኻ ሰባት ኣነ፣ ከም ኤርትራዊ ከማን ሓሲቦም ኣይፈልጥን እየ። ከምኡ ዝገብር ሰብ ከማን ኤርትራዊ ከማን ኣይኮነን ማለት እዩ። ስለዚ ንካልእ ዕላማ ዘለዎ ሰባት እዩ። ንሶም ከዓ፣ ኣብ ስርናይሲ እንታይ እዮም እቶም ካርዳድ ኣይሳኒ ዝብል ሰባት፣ ኣይሳኑን እዮም። ስለዚ ከምኡ ተዛሪብካ ዘምፅኦ ለውጢ የለን። ካብ ከምኡ ከዓ ዝመፅእ ዝኾነ ነገር የለን። ኤርትራዊ ኩሉ ግዜ ሓድነቱ ምሉእ እዩ። ንሕና ኣነ ከም ኣደንጎ ሓደ ነገር ክነግረካ፣ ክሳብ ዳርጋ ኣውሮፓ፣ ኣሜሪካ ሲ፣ ደቡብ ኣሜሪካን ሰሜን። ደቡብ ኣሜሪካ፣ ምን ኣውስትራልያ ጥራሕ ዘይከድኩ ማለት እዩ። ካልእ ኩሉ ሰሜን ኣሜሪካ ኩሉ ዘሎ ኣውሮፓ በፂሐ እየ። ተመስገን ጥዕና ኣሎ። ግን ኣብዚኣ ኸዓ ዝኾነ ኤርትራዊ ለጋሲ ሰብ ዘይብሉ ብዝሒ ሰብ ዘይኮነስ ክንኸይድ ከለና ከም ጓና ዘይኮነስ ከም ሓውኻ ኮይኑ እዩ። ሕጂ ኣብኡ ሰብ ዘይብሉ ሕጂ ዝበዝሐ ኣብ ብዝሒ እንተደናስ ብሄረ ትግርኛ እዩ። ግን ኣብኡ ሕጂ ከምዚኣ ከማን ሌላ ገለላ ዘይብሉ ሰብ ዘይብሉ ኣነ ከማን ክገልጾ ኣይክእልን። ኣብ ደገ ዘሎ ህዝብና ናይ ብሓቂ እቲ ዝገበሮ በቃ እመናጠሉ ሎሚ እዚ ሰብ ዘይብሉ እዚኣ ድራር ምሳ ሙሉእ መዓልቲ ኣዛውሮም ነይሮም 200 300 ዶላር ሂቦም እፋንዩኻ ስድራኻ ኩልኻ ከዲኖም ናይ ብሓቂ እቲ ዝገብሮ ኤርትራውነት ሓደ ከም ምዃን ሌላን ጉለላን ዘይብሉ ኤርትራ ዝያዳ ኩሉ ሰብ ተሰዊአላ ሓደ ከም ምዃና ልብና ሓደ ከም ምዃኑ፣ ኣነ ከማን ክገልጾ ኣይክእልን እየ ከማን። ሕጂ ስኢልካ ይዛረብ ዘለኹ ካየበላሾ ስለቲ ኣብ ደገ ዘሎ። ስለዚ በዚያ ዓይነት እዩ ዝርኢ እምበር እዚ ስኢልካ ዝኾረየ ሰሪቑ ዝኸደ፣ ንባል ጎረባብትና ዘሎ ስምዒታትን ኣብኡ ስምዒት እንተሎ ሸጡ ሒዙ ክኸይድ ይኽእል እዩ። ብዛዕባ ንሕና ኣይገድሰናን እዩ። ስለዚ በዚ ዓይኒ እዩ ዝሪኣ። ኤርትራ ናይ ትግርኛ ዓዲ ኣይኮነትን። ኤርትራ ናይ ኤርትራውያን እያ። ትግርኛ ዝበህሎ ናይ ኤርትራ ኤርትራውያን እዮም፣ ናቶም እያ። ትግርኛ ኣብ ካሊእ ዓዲ ዘሎ ናትና ኣይኮነን፣ ኣይንፈልጦም ኣይፈልጡናን እዮም። ከም ጎረቤት ብጽቡቕ ብሓንሳብ ንነብር ንክእል ኢና። ከም ዝኾነ ጎረቤት፣ ብሃይማኖት ኢልካ ብገለመለ ኢልካ ንሰምዖም ኣለና። እንዲያ ንሕና ምሳና ዝሰርሕ ነገር ንሕና ብሓንቲ ጉድጓድ ዝተቀበርና ሰብ ካብ ጥንቲ እዩ። እዞም ክንደይ ሃገራት ካብ ቱርኪ ነጀው ክሳብ ሕጂ ሎሚ ዘለና ንሕና ብሓንቲ ጉድጓድ ዝተቀበርና ኢና። እቲ ሰብና እዚ ከምዚ ባይታ ናይቲ ኣርት ይፈልጦ እዩ፣ መቐረቱ ይፈልጦ እዩ እሞ ከምዚ እቲ ክስታይ ዘይሓገዘና፣ እቲ ዓውለማ ንብሎ ስለ ዘይሓገዘና እዩ እምበር፣ እቲ ቀደም ትሪኦ ነርካ ኢኻ። ዝኾነ ሰብ ዋላ ብዝኾነ ቋንቋ ሓንቲ ካሴት ተወፅያ ማዕረ ክንዲ ምንታይ ትስማዕ ነይራ። እዋ። ግን ሕጂ ዘሎ ሃዋሁ ቁሩብ እሱ እዩ ዘይሓገዘና ዘሎ፣ ግን ንፅዕረሉ ኢና፣ ክመፅእ እዩ ኸዓ እንሻላ። ኣነ ብወገናስ ንሪኦ ኣለና፣ ሕጂ ይቀላቀል ኣሎ እሞ ይሓግዘና ጥራይ፣ ብሓባር ኮይናስ ክንሰርሕ ኢና። ርሑስ ሓድሽ ዓመት፣ መስቀሉ፣ መውሉድ ነቢ፣ መስቀል ዳሜራ፣ ንዓመታ ብሰላም፣ ህዝቢ ኤርትራ ጥዕናን ዕድሜን ራህዋን ከይሸረፍና ከይጎረፍና ኩልና እብሎም፣ ርሑስ በዓል እብሎም። Thank you። እቶም ተዓዘብቲ ዘለኒ፣ ብፍላይ ንኤርትራውያን እዛ ቻነል ሸድግ ላይክ፣ ሼር፣ ሳብስክራይብ ምግባር ኣይትሕምቑ። ንዝኾነ ስራሓት ናይ ናትና ኸዓ ናይ ኤርትራውያን ከዓ ምትብባዕ ኣይትሕምቑ፣ ኣይትሓምቁን ኢኹም። ይቐንየልና ኩለኩም ፈት። ኣሻዲት ንዓይ እንታይ እሞ ክንብል ኢና ማለተይሲ ኣሻዲት ትሽዓተ እንድዩ። ሕጂ ከም ዝርዳእና ኣነ ትሽዓተ ብሄራት እዩ። ኣነ ካብ ውላዶም እየ። ንዓይ ካብ ብኸመይ እዩ ዝርዳእኒ። ኣሸድግ፣ ሰና፣ ኣሸድግ፣ ሀዩ ኤርትርያ እዩ። ኣሸድግ ቁምየ ኤርትርያ እዩ። ብዳዊቲ፣ ያኒ፣ እንደ ዩቲብ፣ ያኒ፣ ጀዲድ ዳማ፣ እንቲ እምበሮ ናይ ብዳዊ ስኔክ ይርከቲኔክ፣ ትቅይክቲ ንከቲኔክ፣ ኢንሻላ ኸርባቦ ትሚማ ሰና ሰና ታግትና እምበሮ ሽታብ እቴኔት ቶናዋ፣ ርአይ ትበሪኔክ፣ ርአይክ ሙህቲ የውኔት ቶናዋ፣ ያኒ፣ ትብዳዊ ቴፊን እንተ ገ መስሪ፣ መለ ሱዳኒ፣ ገ ኤርትርያ፣ ገ በረ ጅዋ። እምበሮ ኣስሐሪ ሁኩና፣ ኢንሻላ ኸርባቦ ትሚማ ሻዋያማ ትሴና እንዶ ሁኩና፣ ኣውስትራልያ፣ ያኒ፣ ኤፊ፣ ያኒ፣ ጃልየት ብጃ። ሰዑዲ ኤፊን፣ ኣውሮፓ ኤፊን፣ ኣሜሪካ፣ ካናዳ፣ ኡስታድ ኣሕመድ ሰዒድ ኣብ ኣምና፣ ኡስታድ ኣሕመድ ውርዲ፣ በድሪ፣ ኡስታድ ያኒ ያሕያ ኣደሮብ፣ ወማያት ባካሴ ያኒ ፈነን ስድዶሽካ ከሴ ስነሪ ወእዳድስ ሸባብ ኡን ኤቢ ትብዳዊ ሀዲድን ከሴ ግና ኩል ዓም ወንቱም ብኼር እንዶ ግና ወታብኣን እንዶ ግና። ሽኩረን።